ኣብቶም ውሳነ ዝወሰንኩሎም ማለት ትሕት ዘበልኩሞም ወይ ገለ ኣመራርሓ ገሊኦም ማለት ዳርጋ ዝበዝሑ ናይ መንግስቲ እውን መራሕቲ ስለ ዝኾኑ እንታይ እዮም ገይሮም ዝብል ሓበሬታ ከድሊ ዝመስለኒ። እንተወሓደ ነቲ ኣባል ዝግለጸሉ መንገዲ እንገለ ዋላ ንባዕልኻ እውን ኣነ ዋላ ኣቦ ወንበር ኮይነ ይቐጽል እምበር እዚ ዝኣክል ገምጋም ነይሩኒ እዩ። ድሓር ንሱ እንድሕር ፈሊጥና ሓደ ንዓኹም ድሓር ንምእራም ንምሓዝ እውን ይጠቅም። ካልኣይ እቲ ሰብ ካብ ምጥቕቓዕን ምጉጃል ነፃ ዝኾነ እዩ ሰብ በቲ ሓመቑ እዩ እታ ግቡእ ረኺቡ ናብ ዝብል ፅቡቕ ምርድዳእ ክህሉ እውን ይወስድ ይኽእል እዩ እሞ ሓበሬታ ናይቲ ገምጋማት ዝግለፀሉ ንሱ በብደረጃኡ ክንከዶ ኢና። ደረጃታት ኣለዎ እንዲ ናብ ኩሉ ሲልካ ኣይትኾንካ እንተብትኖ፣ ምክንያቱም ብቐጥታ እውን ተኣሽሙን የብሉን። እቲ ምሳኻ እናተራኸበ ዝሰርሕ ግን ብዙሕ እንዲ ዝፈልጥ እምበር ናይ ወራወረ ክኾን የብሉን። እቲ ሕዚ ኮንፈረንስ ኢልና ኣለና። ኮንፈረንስ ክንሪኦ ኢና ኩሉ ማለት እዩ። እቶም ዝቐረቡ ምስቲ ኣመራርሓ ብቐጥታ ዝራኸቡ እዚኣቶም እዮም። እናወረድካ ብዝኸድካ ግን ብርሑቕ እዩ ዝሰምዖ እምበር ንሱ ዝፈልጥ እንተብኡ ዘሎ ኣመራርሓ እዩ ብቐጥታ። ስለዚ ከምኣ እናተጎራረሰት እያ ትከይድ። ነዚ ክንቐርበሉ ኢና። ንሱ ድማ ነቶም ናይ ባዕሉ ምስቲ ቀጥታ ዝመርሖ፣ ንሕና ነዚ እንዲና ንመርሕ ብቐጥታ፣ ዋላ ናይ ኩሉ እንተኾንና ትርክብ ፐርሰናል ርክብ ብዛዕባ ውድብ ገምጋም ያው ናብ ኩሉ እዩ። ናይ ሰብ ግን ምስቲ ቀጥታ ተዋፍሮ ብቐጥታ ፐርሰናል ስለ ዝኾን ማለት ናይ ውልቂ ዝኾነት ክወርድ እዩ። ስለዚ ኦም ዘልካዮ ናይ እገለ እገለ እናተባሃለ እሺ፣ ንሕና ክንወርዶ ኢና። ኣብኡ ድማ እዩ እቲ ዝውሰኽን ዝንከ ዝበልናዮ እውን ኮነ እዚ እዩ። ከምኣ እንተኮይና ምልእቲ ትኾን ንቐጻሊ እውን ንሱ ግምት ኣእትዩ ይኸይድ ማለት እዩ። ጽቡቕ። ሓደ ህዝባዊ ወያነ ሓርነት ትግራይ ድሕሪ እዚ ገምጋም እዚ ከመይ ጠንኪራ ወፅያ፣ ዘሎ ሓድነት እውን እንታይ ይመስል ኣብቲ ኣመራርሓ ይኹን ኣብቲ ማእኸላይ ኮሚቴ። ድሕሪኡ ድማ ድሕሪ እዚ ገምጋም እዚ ምናልባት ከም ሃገርን ከም ኢህወደግ እውን እንታይ ፋይዳ ኣለዎ ምባል ይከኣል። ንድሕሪ ሕዚ ብፍላይ ኣብ ምሕዝነት እቶም ውድባት ምስ ካልኦት ውድባት ኣብ ዝነበሮ ምሕዝነት ዝነበሮ ፀገም እንታይ እዩ ዝመስል፣ ንድሕሪ ሕዚ እውን ከመይ እዩ ክቕፅል? እቲ ብዝተፈላለየ መንገዲ እናተናኸፍና መፂና ኢና። እታ ናይ ባዕላ ሕዚ ሓድነት ኣይነበሮን ኢልና። ንምንታይ እዩ ዘይነበሮ እውን ፈቲሽናዮ ኢና። እቲ ምጥቃዕ ምክልኻል ያው ኮይዱ ኮይዱ ምስ ስልጣን ኢና ተኣሲርናዮ ነገሩ። ስልጣን ምድላይ ኣሎ እዩ። ወይ ዘለኻዮ ምፅናሕ ኣሎ ከይትትንከፍ፣ ወይ ካሊእ ነገር ክትውስኽ ምድላይ ኣሎ። ገሊኡ ድማ ካብታ ዘለዋ ከይወርድ እውን ይደሊ። ምስ ስልጣን እዩ ተኣሳሲሩ እምበር ናይ ህዝቢ ኣጀንዳ ኣይኮነን ኢና ኢልና ኮይና ኮይና። እቲ ዋና ኣጀንዳስ ናይ ህዝቢ ይኮን ዘሎ እምበር ናብ ስልጣን ምሕሳብ እንተተጀሚሩ፣ ኣነ ኣብዚኣ ክድይብ እየ፣ ናብዚኣ ከይወርድ እየ ማለት እንተተጀሚሩ፣ ናብ ናይ ባዕልኻ ኢኻ ትኸድ ዘለኻ ማለት እዩ። እቲ ዋና ኣጀንዳ ገዲፍካዮ። ስለዚ ከይዱ ከይዱ እቲ ናይ ሓድነት ናይ ስልጣን እዩ። ናትና ዕላማ ግን ናይ ስልጣን ኣይኮነን። እቲ ስልጣንስ ናይ ህዝቢ እዩ። ንህዝቢ ነገልግለሉ እምበር ንውልቅና ንቤተሰብና ተባሂሉ ኣይኮነን። ማለት ናይ ተጋዳላይነት ጥራሕ ኣይኮነን። ኩሉ ኣብዛ ፖለቲካዊ ውድብ ዝኣቱ ተኣሽሙ እዩ። ንህዝቢ ከገልግል እዩ እምበር ዝኾነ ይኹን ናይ ባዕለይ እንተተባሂሉ ወይ እታ ውድብ እዩ ክገድፋ ዘለዎ፣ ዝስተኻኸል እንተኮይኑ ድማ ክእረም እዩ ዘለዎ። ስለዚ እቲ ናይ ሓድነት ናይ ዝምድና ዝበልናዮ ምስዚ እዩ። ሰብዚ ወይለይ ናተይ ጉድለት እዚ እዩ ነይሩ፣ ዘይረኣዮ እንተኮይኑ እውን ክርኢ ተገይሩ እዩ። ስለዚ እቲ ሓድነቱ ያው እቲ ሽግርካ ምርኣይ ማለት እንዲ እቲ ሽግርካ እቲ ሕዚ ቅድም ስልካ ምብኣስ ኣይኮነን። ከፍ ኢልካ ክትተዓረቕ ኣለካ። ንስኻ ግደፍ፣ እዚ ግደፍ ጥራሕ ኣይኮነን። እዚ ናይ ውድብ እዩ፣ ተቃላሊስካ። ተቃላሊስካ። ስለዚ ዓብዪ ምቅላስ ተገይሩ ዝኩሉ 35 መዓልቲ ሲሉ ውድባዊ ገምጋም እውን እኒሄ። ኣብኡ እውን ክንደይ ኢኻ ተራግፍ፣ ክንደይ ኢኻ ትርኢ ማለት እዩ። ናብ ውልቅኻ ምስ መፀት እውን ክንደይ ኢኻ ትርኢ ማለት እዩ። ዘይርኢ እውን የብለይ ክብል እዩ። የብለይን ብስሩ ሽግር ናታትኩም ሽግር እዩ ክብል እዩ። ስለዚ እቲ ብኣ ስለ ዝሓለፈ እዚ መስርሕ ናይ ምፅራይ ኢና ንብሎ። ንፅሬትስ ፅቡቅ ርሕቀት ወሲድና እዩ። እቲ ገሊኡ ድማ ስጉምታት ዝወሰድናዮ ንኡ ንምባል እዩ። ያው ከም ዝበልናዮ ስኢልካ ሰብ ንምብራር ኣይኮነን። እቲ ኣብቲ ሕማም ኣስተዋፅኡ ንባዕሉ ክንደይ ይርእዩ ብቐፃሊ ኸ ዝብል ኣብ ግምት ስለ ዝኣተወ ዘላ ሓደ ስጉምቲ ንቅድሚት እዩ ማለት እዩ ንሱ። ስለዚ እቲ ዋና ግን ብኣጠቓላሊ ሽግሩ ርእዩ እዩ። ሽግር ተሪኻ ያው ተሓዊ ኢኻ። እቲ ልምዲ ናይቲ ውድብና እውን ትፈልጡ ኢኹም፣ ከምኡ እዩ። ኣብ ክንዲ ሽግር ይኣቱ፣ ዕሪ ይግምግም፣ ተመዓራሪ እዩ ዝኸይድ። ሶ እዚ ክድገም እዩ፣ እዚ ክድገም። ካሊእ መማረፂ እውን የብሉን። ሕዚ ሃገራዊ እውን እዩ ዝኾን ዘሎ። ሕዚ ናይ ውድብና ጥራሕ ኣይኮነን። ንሕና ብውድብና ሓፁር ጥራሕ ኣይኮነን ንሓስብ ዘለና። እቲ ናይ በዓልትና ሽግር እውን ኣብ ክልል ዓብዪ ጉድኣት እዩ። ኣብ ሃገር እውን ከም ዝበልካዮ ማለት እዩ። ኣብ ሃገር እውን ናይ ባዕሉ ፅዕንቶ ኣለዎ። ንሕና እንተደኺምና ያው ኣብ ካሊእ ናትና ምድካም ማለት ናይ ኢህወዴግ ምድካም እውን እዩ እንተሎ። ኢህወዴግ እንተሓሚቑ ናይ ኩልና ሕማቕ እዩ። ናይ ብኣዴን ናይ ተኣሳሰር ህልውና እዩ ዘለና። ኣብዚ ሰለስተ ውድብ ጠንካራ ኮይኑ ህወሓት ተደኺሙ ህወሓት ጎቲትዋ እዩ ዝወድቕ። ህወሓት ተጠንኪሩ ኸ ንካልኦት እውን እዩ ከጠንክር። ናይቶም ካልኦት ውድባት እውን ከምኡ እዩ። ስለዚ ቀጥታ እዩ። ንሕና ሓሚቕና ማለት ኢህወደግ እውን ሓሚቑ ማለት እዩ። ንሕና ካልኦቶም ዋላ ዓርዮም ኢልካ ስኢልካ እንተወሲድካዮም ከም ውድብ፣ ከም ኢህወደግ ሕሙም እዩ። ዋላ ከም ውልቆም እውን ሕሙም፣ ምክንያቱም ሕሙም መን እዮም ምስኦም? ብሓደ ኢና፣ ኢህወደግ ዝበሃልስ ናይ ኣርባዕተና ጥምረት እዩ። ያው ናይ ልፍንቲ ወላ ብካሊእ ንግለጾ ኣርባዕተና ኢና። ኣርባዕተና ብማዕረ ዘይንኸድ ተኮይንና ክጎተካ እኮ እዩ ሓደ ጎተካ እዩ። ኩልና ጽቡቓት ኮይንና ኸ ጽቡቕ ኢና ክንሰግር። ስለዚ ቀጥታ እታ ናይ ህወሓት ሕመቕ ነይራ ኣብዚ ኣብቲ ኢህወደግ ማለት እዩ። ስለዚ ንኢህወደግ እውን ጎዲእና ኢና ንብል ዘለና። ንኢህወደግ ጎዲእና። ንኢህወደግ ማለት ንጠቕላላ ምንቅስቃስና እውን ጎዲእና ኢና። እቶም ካልኦት ሕማቓት ንሕና ጽቡቕ ወይ እቲ ናትና ሽግር ኣዕሪ ንእሽተይ ኢልና ኩና ንወስዶ። ካብ ህወሓት ዝጽበ ነገር እውን ኣሎ። ዋላ ሕልፊ ኢና ኣይንበል፣ ዋላ ሕልፊ ኣብቲ መስዋእቲ ንበሎ፣ ሕልፊ ሕዚ ግደ ኣለና ኣይንብልን። ማዕረ እዩ። ኣብ ናይ ኣርባዕተና፣ ኣርባዕተና ተጠሚርና ኢና ንሰርሕ። እምበር ህወሓት ንበይኑ መንዲጉ ንቕድሚት ከይዱ እናጎተቶም ብስሩ ኣይኾንን። ኣይኾንን። ንሱ እንተሓሚቑ ከም ዝበልኩ እዩ። ንኩሎም ኢና ንልክም፣ ንለኻኸም ኢና ማለት እዩ። ብኣድዮ እንተሓሚቑ እውን ዋላ ንሕና ንዓሪ ተታሒዝና ኢና ንውድቕ። ስለዚ እታ ናትና ጥራሕ ናታቶም ገዲፍካ እታ ናትና ጥራሕ ጉድኣት ኣብፂሓ እያ ኢና ኢልና። ምስ ብኣዴን ብዙሕ ሽግር ነይሩ ኢልና ኢና። ያው ዓንቶይ ናይ ትግራይ ጉድኣት ኢና ንዛረብ ነይርና። ንሕና እውን ምስ ብኣዴን ፅቡቅ ይኮንና ነይርና። እታ ናይ ግጨው እኳ ትበሃል ናይ ፀገዴ ትፈልጥዋ 20 ገለን ዓመት እዩ ተቐሚጡ ከይትፈትሐ። ሕዚ ንሱ ዓብዪ ንኣቶም እውን ነቲ ህዝቢ እውን ንግደፎ እምበር ነቲ ህዝቢ እውን ፅቡቅ ይኮን ዋላ ብስኔት ዝነብር ህዝቢ እንተኾነ እንተንጠልጠለ ነገር እዩ። ዋላ ናብ ተኹሲ ይእቶ ትኸልእ። ኣብኡ እውን ክትርድእዋ ዘለኩም፣ ናብ ተኹሲ ተደልያ ነይራ እያ። ምስቲ ዓንቶይ እውን ትተኣሳሰር። ሰብ ቀቲሎም ከሰዲዶም እዮም ናብኡ እውን። ካብቲ ናይ ኣምሓራ ከባብታት ሰብ ቀቲሎም። ኣትዮም እውን ቀቲሎም ከይዶም እዮም ናብ ፀገዴ። ስጉምቲ ከይትወስዱ ኢና ኢልና ንሕና ከም ውድብ። ትፈልጥዎ ክሳብ እቲ ሰብ እውን ውድብ እንታይ እያ ትደሊ ዝብል እዩ ነይሩ። ንባዕሉ እውን ድሌት ኣይነበሮን፣ ግን ተኹሲ ምትኳስ ዘይክእል ኣይኮነን ነይሩ። ንሱን ከማ ሬሳ ምሰደደ። ዋላ ኣብኣ ተረኣያ እያ። እቲ ህዝቢ ግን ረኣይዎ ከመይ ከም ዝኾነ። እምበር ትፈልጡ ኢኹም ክንደይ እናተቐትለ እውን ዝመጽእ ነይሩ እዩ። ብንየ ገጽ እቲ ናይ ኣምሓራ ክትውላዕ እያ ትድለ ነይራ። በቃ፣ በቃ፣ ተሪፋ ከምታ ዝረኣኹም። መስዋእቲ ከፊልና ኣቐጺልናያ። ንሳ ኢና ንብል ዘለና። እታ ናይ ምስታ ናይ ሕዚ እውን እተኣሳስሮ ምስታ ሕዚ ኩነታት። መስዋእቲ ከፊሉ እቲ ሰብ ግን ውድብ ንባዕሉ የደል ነይሩ፣ ግን ናይ ውድብ ሓንቲ ነገር ከይትገብሩ ኢልናዮም። ኣብ ውሽጢ ኣትዮም ቀቲሎም እዮም ከይዶም። ግን እቶም ዝቐተሉ ግን ተታሒዞም እዮም ድሓር። እታ ዝበለና ናብታ ስርዓት ምእታው። ዋላ ቅድሚኡ ዝቐተሉ ኣብ መኪና እናወረዱ ገለ እውን ተታሒዞም እዮም ድሓር። ገሊኦም ተቐተሉ ኣለዉ ብተኹሲ፣ ገሊኦም እውን ተታሓዙ ኣለዉ። ንሳ ኢና ንብል ዘለና። ዘጥፈእስት ምክትታል ከይተርፍ ምግባር እያ እታ ስራሕ እምበር፣ ስለ ዝቐተሉ ንሕና ካብ መኪና ኣውሪድና ንኽእል እኮ ኢና። ንሱ ያው ትፈልጥዎ እዮም ዕጡቕ ከይተው ዘለውን። ናብኣ ኣይተኣተወትን። ተሓሊፋ፣ ካብኡ ሓሊፍና እውን እታ ናይ ጸገዴ ጉዳይ ሕዚ ፈቲሕና። ንምብርዓ ግን ትድለ ነይራ። እዚ ኩሉ ዓመት ስለ ዝጸንሐት ምኾነት ነይራ። እቲ ህዝቢ ግን ይፍለጥ እዩ። መምህር እዩ እቲ ህዝቢ። ዋላ እዚኣ ክትውሰን እንተለዋ እውን ዝነበሮ እቲ ናይ ህዝቢ እየ ዝቐምጥ ስለ ዝደለኹ እየ ኣብዚአ። እንኳዕ ክልተኹም ተዘራሪብኩም ወዳእኹም እዮም ኮይሉ። እቲ ናይ ጸገዴ ነባይ ወሪዶም ዶ ኣይነበሩን ከገልጽዋ እታ ዝወሰንናያ? ምስ ገዱ ትዝገርም ገሊኡ ንሕና ይቆፀር ሰብ ዝበልናዮ ቦታታት ነይሩ ዝተረፈ። ዋ፣ እንታይ ደከመኩም እዩ ኢሉ ሰብኩም። እቲ ዝበዝሕ ኣብዚኣ ኣምሓራይ እንተኮይኑ ናብ ኣምሓራይ እቶ ኢና ኢልና። እቲ ዝበዝሕ ኣብዚኣ ተወሰነ ከባቢ እያ። ትግራዋይ እንተኮይኑ ናብ ትግራይ ትእቶ። ፍርቂ ፍርቂ እንተኮይኑ ንምቀላ ኢልና ኢና ተሰማሚዕና ምስ ንገተመራርሒ ናይ ብኣዴን። ንእሽተይ እያ፣ ግን ክልተና ንውስና ስለ ዘይከኣልና፣ እቲ ካሊእ ወሲድና ኢና፣ ወዲእና ኢና። እቲ ናይ ገጫዊ፣ ናይ ጎቤት፣ ናይ ሕርሻ መሬታት ተወሰነት ቦታ እያ። እዚኣ ተሪፋትና ተባሂሉ ቀሪቡ። እንታይ ሰከፈኩም ኢሎም። እቶም ናትና ማለት ብትግራይ ገጽ ዘሎ ዋላ ኣብ ኣምሓራ ዘይኮኑ ኢሎም። ውሕስና ሃቡና ጥራሕ ናይ መሬት። እታ መሬት ከይንፈናቐል። ከይንፈናቐል ኢና ንደሊ እምበር፣ ዋላ ናታቶም ምሕዳር እውን እንተኾነ ሽግር የብልናን። ከም ካሊእ ወዲእኹም እናሃለኩም ሰብ እዚኣ ንምንታይ ተትርፍዋ ኢሉ። ኣተሓሳስባ ናይቲ ሰብ ሓደ ንርኢ ማለት እዩ። ንሕና ክሳዕ ክንድኡ ዝኸድናዮስ እንታይ ከይረኩም እዩ? ብቻ ክልታኹም ብቻ ዓርዩ እዩ ነይሩ። እታ ፖለቲካ ትመጽእ ኣብዚኣ እውን። ክልታኹም ከምዚ ምስማዕ እንተጀሚርኩም፣ ምንም እታ ዋና ንሕና እያ እዚኣ ኢና ንደሊ። እኳ ናብ ሕጊ ይኸድኩም እኮ ኢሉ። እታ ፖለቲካ ትበሃል ኣብቲ ህዝቢ በዚ ደረጃ እያ ኣቢላ። ስንየት እዩ ዝደሊ ነይሩ። ሕዚ 20 ዓመት ግን እቲ ኣመራርሓ ኣይፈትሑን። ሕዚ ብህወሓት ክንሪኦ እንተለና ጎዲእና ኢና ኢልና። ጎዲእና ነየናይ? ነቲ ህዝቢ ከም ዘለናዮ ዝበሰለ ስለ ዝኾነ ሽግር ኣይነበረን ኣብቲ ህዝቢ። ዋላ እቲ መጨረሻ ዝበሎ እየ ዝነግረኩም ዘለኹ። ግን እቲ ዝምድና ኣብ ኢህወደግ ያው ዝምድና ምስ ውድባት እውን ስለ ዝኾነ ምስ ብኣዴን ተረሓሒቕና ኢና ነርና። ካሊእ እውን ነይሩና እዩ ጉዳያት፣ ግን ሓንቲ ዓባይ ግን እዚኣ ነይራ። ከምቲ ናታቶም ንኣ ክብደት ኣይንህባን ነርና ከም ህወሓት። ከም ብኣዴን ግን ዓባይ ክብደት ይህብዋ ነይሮም እዛ ጉዳይ እዚኣ። እምበኣር ኒዕቖምና እዮም። የትግራይ የበላይነት ትበሃል እውን ህወሓት መን ክትንክፎ? እዚ ኩሉ ንሓተትናዮ ምስ ባዕልኩም ትፈልጡ ኢሎምና። እቲ ፖለቲካዊ ትርጉሙ ዓብዪ እዩ። ፖለቲካል ክረአ እንተሎ ንኣና ንእሽተይ እያ እታ ነገር። ግን ክብሪ ሂብካ ነቲ ውድብ እዚስ ናብ ካሊእ ምቅያም ከእትወና ኢልካ ምሕሳብ ግን ኣይነበረን። ዋላ ኣይንበሎ ኣበይ ክበፅሑ እዮም ዓይነት እዩ ነይሩ ተካይዳ። ኣበይ ክበፅሑ እዮም ታገሩ። ኣብኣቶም ከ እዚኦም መን ክትንክፉ? ልዕልነት ስለ ዘለዎም፣ ንዕቐት ስለ ዘለዎም ኣተሓሳስባ ይፈጥር ማለት እዩ። እዚ ንኢህወደግ እንታይ እዩ? ጉድኣት እዩ። ስለዚ ኣብቲ ናትና ሽግር ጥራሕ እንተይኮነ፣ ዝምድናታትና እውን ሽግር ፈጢርና ኢና። ናይ ግጨው ፈታትሓ ጥራሕ ኣይትበሃልን። ምስ ብኣዴን ዝነበረ ርክብ ምርሓቕ፣ ብፍላይ ያው እቲ ምርሓቕ ነይሩ እዩ፣ ግን ንሳቶም ዝሃብዎ ትርጉም ድማ ዝበልክዎ እዩ። ጉልበት ዘለዎም እዚኦም ድላዮም ዝገብሩ እዮም። የበላይነት እኒሀ እዩ። የህወሓት የትግራይ የበላይነት ተባሂሉ ይትርጎም ማለት እዩ። ምጽንሑ ብቲ ናታቶም ማለት እዩ። ካሊእ ደኣ እንታይ እዮም ክብሉ እሞ? እንታይ እዩ እሞ ክብልዋ ክበሃል ደኣ? ስለዚ የበላይነት ተሃልዩ የበላይነት ከውርድዋ እዮም። እቲ ካሊእ እውን እቲ ጸላኢ እውን ናይ ባዕሉ ኣጀንዳ ኣለዎም ዘለናዮ ይተሓወስ። ኣብቲ ምትሕዋስ ኣጀንዳ ኣለና ግደ ተጻዊትና ኢና ንሕና። ፖለቲካሊ ሪኢኻዮ እዚ ኣራሒቑና ማለት እዩ። ናይ ግጨው ጥራሕ ኣይኮነትን ነይራ። በርቲ ህዝብማ ምንም የብሉን ከም ዝበልኩም ብሱል እዩ። ዋላ እዚኣ ኢልናዮ ብስሩ ግደፎ ኢልና። ፖለቲካሊ ንስኻትኩም ኣብሉ እምበር ንሕና ኣይንበኣስን። ውሕስና ሃቡና ተወዲኣ በቃ እዛ ቦታ ምንም ጸገም የብልናን ድሕሪ ሕዚ እዮም ኢሎም። ንስኩም ጥራሕ ኣብሉ። ግን እዚ ኣብ ግጫው ኣይተረፈን ከም ዝበልክዎ ኣብቲ ህዝቢ ሽግር ኣይነበረን፣ ግን ኣብ ብኣዴን ኣብቲ ኣመራርሓ ካብኡ ናብ ወፂኡ ናብ ህዝቢ ኣብ መናእሰይ ጸላኢ እውን ወሲኹሉ ናብ ዳርጋ ተኹሲ ተዓጢቖም እኮ እዮም መፂኦም። ዕጡቅ እኮ ብዙሕ ተዋፊሩ እዩ ነይሩ ሽዑ። ኣብቲ ከም 2006 7 ከም ዝብል ብዙሕ ዕጡቅ እኮ መፂኡ። ግን ከይንዋጋእ ዝብል ምስ መን ክንዋጋእ? ዋላ መከላከያ እውን ክተእቱ ኣይትኽእልን። ሚሊሻ ንሓረስታይ ክወግእ በቃ ብኣቕሽቲ ዓይነት እዩ፣ ብሽምግልና ኮይኑ ተመለሱ ግደፉ። መፂኦም እዮም ከቲቶም። ተዓንቶ ዝበልኩም ማለት እዩ ህዝቢ እውን። ዋ፣ ካብ መፁ ክነርእዮም በዓል ክነራግፎም ኢና ተንብል እንደይ ምገበረ፣ ዋላ እንተረገፍናዮም ግን ፅባሕ ክመፅእ ይኽእል እዩ። ካብኡ ናብ ተኣሽሙ ትኣቱ ማለት እዩ። ናብ ዘየቋርፅ ተኹሲ። መፂኦምስ ብመኻይን ክንደይ ተፃዒኑ ክምለስ እዩ ተገይሩ መጨረሻ። ናብ ተኹሲ ኣይንኣቱን፣ ናብ ሽምግልና። ሕጂ ስኢላ ናይ ውልቀ ተላዒላ እምበር በዚ ደረጃ እውን እዩ። ከቲቱ፣ ክተት፣ ክተት ተባሂሉ እዩ። ክተት፣ ክተት ተባሂሉ እውን እዩ መፂኡ። ስለዚ እቲ ነቲ ዝምድና እቲኣ ተትፍታሕ ነይራ መንጠላጠሊ ይሰኣን ማለት እዩ። ዝበልናዮ መንጠላጠሊ እዩ ዝድለ ዘሎ። እቲኣ ግን ግጫው እያ ነይራ። ካብኡ ግን ናብ ወልቃይት ግዛዕ ከይዱ እኮ እዩ ድሓር ድማ ዋላ ናብ ተከዘ እውን ከዙል ከይዱ ነይሩ። እቲ ኣጀንዳ እናበለ እዩ ከይዱ። እናወሰኸ። እቲ ደርፍታት እውን ትፈልጥዎ እዮም፣ ክንደይ ደርፍታት ኣሎ መበልና። ሳላ ንሕና እውን ዝሒልና እቲ ዝመፀ ብፍላይ ረስኒ፣ በቲ እዩ ነይሩ እቲ ረስኒ መጀመርያ። ምውፋር እውን ገይሮምና ኣለዉ። ቀስ፣ ቀስ ንበል፣ ኣይነብልን ተባሂላ ተኣልያ ማለት እዩ። ንሶም እውን ህድእ ኢሎም ተመሊሶም። ሕዚ መጨረሻኦም እንታይ ዝረኽሙ እዮም? ናብ ካሊእ ተኹሲ እንተይተኣተወ ኩሉ ደስ ኢልዎ። እዚ ግን ዝኩሉ ዓመት ይወሲዱ ኢና። ዝኩሉ ዓመት ይወሲዱ። ስለዚ ጎዲእና። በረፍታ ቦታ ኣይኮነትን ትርጉማ ካብኡ ንላዕሊ እዩ። እዚ ናይ ክልተ ጣብያታት ጉዳይ ነይሩ። ወረዳ እውን ከይመልእ። እቲ ኣጀንዳ ግን ሃገራዊ እውን ኮይኑ። ሃገራዊ፣ ብስሩ ሃገራዊ። ሶ እቲ ፖለቲካል ትርጉም ብደንቢ ሂብካ ዘይምስራሕ ነይሩ ኣብ ህወሓት። እዚ ከዓ ጎዲኡ። ፀላኢ እውን ከም ዘለናዮ እንታይ እዚኦም ንኣኹም ደኣ እንታይ ኣሕኸድኹም? የበላይነት ስለ ዘለዎም እኮ እዮም። ብኣዴንስ ሰብ ኮይንኩም ንኣኹም ሰሚዖም እዚኦም ክምልሱ፣ ምሳና ኮይንኩም ግጠሙ። ተሓባቢርናስ ክንገጥም ኣለና ኣብ ህወሓት ኣብ ትግራይ። እቲ ኣጀንዳ እናተበለ ከይዱ ማለት እዩ። ንሶም እውን ገሊኦም ይደኽሙ ማለት እዩ። ዋላ ዘይኣምንሉ እናሃለወ ከም ዘይሰማዕናዮም ስለ ዝርኢ ዘሎ እንተወሓደ ስቕ እዮም ዝብሉ። ተፀላኢ ከም ድላይ ክዕንድር ተሎ። ገሊኡ ድማ እዋ ሓቁ እባ እቲ ፀላኢ ዝዛረቦ ዘሎ ዝብል እውን ብኡ ከዓ ዝኸይድ ኣሎ ዝሽፍት ማለት እዩ። እቲ ካሊእ ከዓ ጉልበት የብሉን። ጠንኪሩ ከመይ ገይሩ ይዛረብ? ምክንያቱም ሓቂ እያ፣ መልሲ ኣይሃብንን። ስለዚ ናብ ክንደይ ሕልኽልኽ ዝኣተወ፣ እዚ ከም ሓደ ኣብነት እየ ዘርኢ ወስደልካ፣ ገልፀልካ ዘሎ ናይ ምስ ብኣዴን ጉድኣት ናይ ባዕሎም፣ ናይ ባዕሎም ግን ከም ህወሓት ኣብ ክልል ትግራይ ጥራሕ ኣይኮነን እቲ ጉድኣት፣ ኣብቲ ዝምድና እዚ ያው ኣብ ኢህወዴግ ኣሎ ማለት እዩ እቲ ሽግር። ከይንቀራረብ፣ ተሓጋጊዝና ከይንሰርሕ፣ ከይንቀላለስ፣ ወይ ነንባዕልትና ክንቀጣቐጥ ኣብ ሓሳብ እውን፣ ምክንያቱም ፍንታት ስለ ዘለና፣ ነናይ ባዕሉ ኣጀንዳ ስለ ዘለና፣ ናብቲ ዋና ኣጀንዳ ኣቲና ከይንተሓጋገዝ ንባዕልትና እውን ተፈላለዩና ማለት እዩ። ሶ እሱ ጎዲእዎ እዩ ንኢህወደግ። ከም ናይ ብኣዴን እውን ኣይኹን እምበር ኣብቶም ካልኦት ውድባት እውን ተወሰነ ነይሩና እዩ ሽግራት ማለት እዩ። ኣብ ዝምድናታት ሶ እዚ ይጎድእ። ስለዚ እቲ ጉድኣት ርኢና ኢና። ብውልቀ ሰብ ከም ውድብ እውን ዝሓለፈ መልእክታት ኣሎ። እዚ ዘይምቅላስ እውን ኣሎ፣ እዚ ናይ ፅግዕተኛታት ተጋሩ ንሱ ሕዚ ንሕና ብዙሕ ትኹረት ዘይሃብናዮ ማለት ብፍላይ ማእኸል ዓድታት በብክልሉ ከምኡ እቶም ካልኦት ናይ ኢህወደግ ውድብ ዝወስድዎ ህወሓት ድሕሪ እቶም ኮንትሮባንዲስት እዩ። ህወሓት ድሕሪ እቶም ፅግዕተኛታት ተጋሩ እዩ። ምንም ኣይብሎምን። ገሊኦም ክእሰሩ ተለዉ ድማ እንታይ ኮንኩም ንምንታይ ትኣስርዎም ኢሉ እዩ ዝሓተና። ያው ገለ ናብ መራሕቲ ክንድውል ተለና ማለት እዩ። እቲ ዓንቶይ ዘልዐልካዮ ዝኾነ ሽግር ዝኾይሎም ከየጥቃዕ ብዝብል ይድወል እዩ ሰብ ክእሰር ተለውን። ንሱ ናብ ምንታይ እዩ ዝውሰድ? ከም ምክልኻል። ዋላ ንሱ ድሌትካ እንተዘይኮነ ማለት እዩ። ክተረጋግፅ ኢልካ እውን ዝሓተትካዮ ላዕለዋይ ኣመራርሓ እንተኮይኑ ዝወስድዎ ይከላኸለሉ። ስለዚ እዚ ግልፂ ኣይገበርናዮን። ናይ ምክልኻል ኣይኮነ እዚ ክፍለጥ ብዘይኮነ ይጥቃዕ ኢልና ዝገበርናዮ እንተኮይኑ ንፁር ካብ ንምንታይ ይእሰር፣ ኣብ ገሊኡ እውን ንምንታይ ፍትሕዎ እውን ክሳዕ ምባል ስለ ዝኸይድ ብስኢልካ ብዝፈለጥካዮ ኣይኮነን ክየድ ነይርዎ። ትግራዋይ ብዝብል ኣይኮነን ክየድ ነይርዎ። ከም ጥፍኣቱ ማለት እዩ። ስለዚ ስርዓት ኣሎ። ስርዓት ተኸቲሉ ከምታ ዘልኒ ኣንተ ገለ እዚኣ ዝመውት ተህልዩ እታ ስርዓት እምበር በጎቢልካ ዝኾነ ሓይሊ እቲኻ ኣይኮንካ ትገብሮ ባዕልኻ። ሕገ ወጥ እዩ ንባዕሉ ንሱ ማለት እዩ። ዋላ ብከም መንግስቲ ማለት እዩ። ከም መንግስቲ ክትገብሮ የብልካን። ሶ ንሱታት እውን ገሊኡ ድማ እኒሄ ዝፍክር ፍቕሪ እንዳመሸታን ገለን ዝፀገበ በዓል ሃብትስ ዝፀገበ ንሕና ኢና ከምዚ ናብዚ ስልጣን ኣብፂሕናኩም፣ ከምዚ ኢና ገበርናኩም፣ ከምዚ ሰራሕናኩም ዝብል፣ ንሕና ኢና ከፊልና መስዋእቲ ምፂናኩም። እዚ ኣብቲ ህዝብታት ዝፈጥሮ ፅዕንቶታት ኣሎ። እቲ ልዕልነት ዝብልናዮ ማለት የትግራይ የበላይነት ዝበሃል ሓደ ኮንሱ እዩ። ተተሓሳስባ ብዝተፈላለየ እንድዩ፣ ሓደ ገፅ በዓሉ እቲ ህወሓት ዝበልናዮ ዝገብሮ ኣሎ። በቲ ድማ እኒሀ ፈቐዶ እንዳመሸታ ዝፍክር። ኣብኡ እናኣተወ ሰቡ ርእሱ ከድንን ዝገብር። ሶ እዚ በቃ እዞም ፅጋበኛታት እዩ። ሕዚ ህዝቢ ትግራይ እዩ ዝውቃዕ ዘሎ። ከም ዝገበርናኩም ስለ ዝኾን ዘሎ ንኡ ኣይኮኑ ፈልዮም ክወቕዕዎ ዝደልዩ። በቃ እዞም ፅጋበኛታት መን ክኽእሎም? ስለዚ ህዝቢ ትግራይ ከም ዝፀገበ ገይሩ ይውሰድ። ስለዚ እቲ ምስሊ ናይቲ ትግራዊ እውን ክባላሾ ኣብ ዝገበሩ እውን ዘይምቅላስ ኢና ኢልና። እተን ውድባት እውን ብኡ ክወስዳና ማለት እዩ። ኣብቲ ህዝቢ እውን ዝኒሀ እዩ። ስለዚ እዚኦም ወገን እኒሀሎም ይበሃለሎም ማለት እዩ። ስለዚ እውን ኣበላሽዎ እዩ። እምበር ህወሓት ባዕሉ ወይ እቲ ካሊእ ትግራዋይ ዝተፀገመ ወይ እቲ ካሊእ ዝተምሃረ ሰብ እውን ሓሊፉ ኣሎ። ግን እቲ ዝበዝሕ ከምኡ ይሰርሕ እዩ ማለት ኣይኮነን። ግን ኣለዉ ሰባት ከምኡ ዝገብሩ። ፈቐዶ እንዳመሸታ ሕዚ ብዙሕ ግዜ እዩ ዝለዓል። ንሕና እንዳመሸታ እናዞርና ኣይኮንናን ክንዛረብ ዘለና፣ ግን ሰብ ክቀላለስ ኣብ ውሽጢ ስለ ዝፈላለ እቲ ሰብ ማለት እዩ። ናይ ምሁራት መድረክ ትፅውዒኻ፣ ናይ መናእሰይ ትፅውዒኻ፣ ናይ ሰብ ሃብቲ፣ እቲ መልእክታት ብዘይምቁራፅ ክሓልፍ ነይሩ። ከምኣ ዝገብር ሰብ ተህልዩ እንተኣረም እውን ክንብሎ ኢና። ካሊእ ጉድለት ተህልዎ ከም ሕጉ ሕተት እዩ። ተወሓዲ ፖለቲካ ስራሕ ከምቲ ኣንቶይ ዝበልና ሕዚ ናብ ግጭት ኣይኮንና ንኣቱ ክነምህር ኣለና እንዲና ዝበልና፣ ንሱ ኣየዋፀናን እንዲና ዝበልና፣ እንተ ዓዲ ክነምህር እዚ እውን ኣየዋፅእን፣ ኣየዋፅእን ጥራሕ እንተይኮነስ ይጎድእ እዩ ዝብል ነገራት እውን ኣይተቓለስናን እዩ። ሶሱ ጎዲኡ እዩ። ስለዚ እቲ ጉድኣት ብብዙሕ እዩ ዝግለፅ ማለት እዩ። ብብዙሕ እዩ ዝግለፅ። ባዕሉ እቲ ውድብ ዝገብሮ ዝነበሮ ዘይገበሮ ኣሎ፣ ወር ዘበላሸዎ ኣሎ። ክቀላለሰሉ ዝግባእ ነገራት እውን ኣብቲ ሕብረተሰብ ፀቕጢ ዝፈጥር፣ ኣብተን ውድባት እውን ካሊእ ትርጉም ዝወሃቦ። ሕዚ ድሕሪ ኮንትሮባንድ ዘለና ገይሮም እዮም ዝወስድዎ። ምክንያቱም ገለ ኮንትሮባንዳ ተጋሩ ዝኣተወ ኣሎ ዝብሎም ኣለዉ ብዝተፈላለየ መንገዲ። ህወሓት ከዋፍሮም ኣይኽእልን እዚኦም። ወይ ህዝቢ ትግራይ ወኪሎም ኣይኮኑን። ግን ህወሓት ነቲ ህዝቢ ትግራይ ስለ ዝረአ ኣብቲ ጠቕላላ ቃልሲ ዘለዎ ግደ እናተረኣየ፣ ዋ፣ እዚኦም መን ይደፍሮም ይበሃል። መን ይደፍሮም? ስጉምቲ እውን ከይንወስድ እውን ንስኻትኩም ኣለኹም ክሳዕ ማል። ስለዚ እቲ ግልፂ ዝኾነ መልእክቲ ኣብ ምሕላፍ ዝጎድል ማለት እዩ። ብኣቶም እውን ከም ዝበልኮ ናይ ባዕሎም ጉድለታት ክህሎም እዩ፣ ግን ብኣና ክንሰርሖ ዝግባእ ፖለቲካዊ ስራሕ እምበር እንዳማትና ክልል እናኣተና ኮንትሮባንዳ ትግራዋይ ዝሰርሕ መን ኣሎ ክንብል ንኽእል። ምክንያቱም ኦሮሞ ኣሎ፣ ኣምሓራይ ኣሎ፣ ኩሉ እንዲ ዘሎ፣ ኩሉ ኮንትሮባንዳ እዩ ስጉምቲ ክውሰድ ኣለዎ። ሕዚ እውን ቅዋምና ንሱ ከምኡ እዩ። ንትግራይ ፈሊናስ ኮንትሮባንዳ ሓበግተቶ ትው ክንብል ኣይንኽእልን። ዝኾነ ኮንትሮባንዳ ኣብኡ ዝኣተወ ስጉምቲ ክውሰደሉ እዩ ዘሎ። ዝኾነ ማለት ዘርኢ ክትፈሊ የብልካ። ንበይኑ ትግራዋይ ዝበሃል እውን ጌጋ እዩ። ግን እታ ናይ ትግራዋይ ብኣ ትውሰድ። ብኣ እታ ዋና ግን እታ ፖለቲካ ስራሕ ግልፂ መልእክቲ ኣብ ህዝብኻ እውን ኣብቲ ዝበልናዮ በብውዳብኡ ምሕላፍ። ኣብ ገሊኡ ህዝቢ መድረኻት ዓሚ ዝገበርናዮ ናይ ተጋደልቲ እውን ተልዕል ነርካ፣ ባይዚ ንኩሉ እንዲ ኣብቲ ናይ ተጋደልቲ መድረኻት ዘልዕሉ ንፈልጦም ኢና ምባል ጀሚሮም። ከም መሰለ መልእክቲ ምሕላፍ ምስ ጀመርና ውሑዳት እዮም ንፈልጦም፣ ዋላ ካብ ውሽጥና እውን ውሑዳት እዮም ማለት ዝበዝሕ ጥራሕ ኣይኮነን ጥዑይ፣ እቲኦም ውሑዳት እዮም። ስርዓት ክነትሕዞም ኢና ኣጀንዳ እንተጌርካዮስ ኩሉ ተዓገሱ እዩ ክብሉ ወይ ይፈልጦም እዩ ስኢሉ ክሓልፉ ክፃረፉ ወይ ክንደይ ፅርፍታት እዩ ዘሎ። ስለዚ እቲ ፖለቲካዊ ስራሕ ዘይምስራሕ ከም ዝበልክዎ ህወሓት ድሕሪ ኮንትሮባንዲስት ኣሎ። ብቻ ድሕሪ ትግራይ ሕማቕ ሰርሓ ውድብ ኣሎ። መልእክቲ እዚኣ ኣይተበተኸተን። ክትብተኽ ዘኽእል ስራሕ ኣይሰራሕናን። እዚ ድማ ኣቀያይሙና እዩ። ክጠራጠሩና፣ ክሰግኡና፣ ልቦም መሊኦም ከይቀርቡና ገይሮም። እዚ ሕዚ ዝበልናዮ ሓድነት ኣይህሉን ማለት እዩ። ሓድነት ተዘይሃልዩ ካይዳ ካይዳ ኣብ ዓዲ እያ ትመፅእ። እናተሰማማዕኻ ኣይትኸይድን። እዚ ሙሉእ ልቢ ኣይኮንን። ድሕሪ ብሙሉእ ልባ ዘይትቀራረብ ኮይንካ ሓቢርካ እውን ከኣ ዘይትኸይድ ይትረፍ ክንደይ ስራሕ ክትውስን ማለት እዩ። ሓቢርካ ክትከድ እውን እዩ ዘፀግም። ስለዚ ጉድኣት ኣለና ኢልና ዘርዚርና ኢና። ብኣና ክንፍትሸን ንሳቶም ሓሓሊፎም ዘልዕልዎ እዮም። ግን ኣብዚ ናትና ሕዚ ገምጋም ናይ እዚ 35 መዓልቲ ሓደ ብደንብ ዝረኣናዮ ንሱ እዩ። ኣብ ሃገር እንታይ ኢና ጉድኣት ከም ዝበልኩም ጉድለታት እዩ ዝሰራሕናዮ ኣይኮነን። እንታይ ሰሪሕና ፅቡቅ ስራሕና የለን ማለት ኣይኮነን። እተን ሕማቐን ጎልጒልና ነውፀየን ስለ ዝኾነ ሕማቐን ከዓ ኣውፂናየን ኢና። ናብ ውልቀ ሰባት ከይደን እየን እዚአን እውን ዘውፅአን ስራሕ እንተልዩ እውን ካሊእ እውን ስራሕ እንተልዩ ኣብኣ ስለ ዝነበርካ ዋላ ርሕቕ ኢሉ ዝነበረ እውን እንታይ ኢኻ ጎዲእኻ ዋላ እንታይ ተዛሪብካ ንካልኦት ውድብ ዝትንክፍ ዝጎድእ ዝብል እውን ኣውፂናየን ኢና። ንምንታይ ክነዕርዮ ዘለና እቲ ፖለቲካዊ ክነዕርዮ ኩሉ ስለ ንደሊ ዘለና ናታትኩም ንስኹም ዓርዩ ጥራሕ ኣይኮነን፣ ንሕና ፈትሽና ኣይኮነን፣ ንሕና ዝጎዳእናኩም ድማ እዚ እዩ ክንብሎም ኣለና። ስለዚ ብኡ ተዳሊና ኢና ሕዚ ናብዚ ናይ ኢህወዴግ መድረኻት ንኣቱ ዘለና። ዝጎደለ ድማ ልክዕ ከምታ ናትና ኣብ ትግራይ ነካይዳ ዘለናዮ መድረኽ ወስኹልና እዩ። የለን እቶም ፅጋበኛታት ዘሎ ዘይረኣኹሞ ወይ ፀጊብኩም ዝሰራሕኹሞ ልዕልነትኩም ዘረጋግፁ ዝሰራሕኹሞ እንተልዮም የምፁልና። ንሕና ድሉዋት ኢና። ንምንታይ እታ ዓዲ ክንዕርያ ኣለና እያ እታ ኣንቲ ዘለና። ብጉልበትና ክነርኢ ባዕልካ ትፈልጥና ኣለና ክንከድ ብስሩ ጌጋ እዩ። ስለዚ ክንፀሪ ምስኦም እውን ምስ ኣባልና እውን ክንፀሪ ክንሰርሕ ኢና ኢልና ኣለና። ምስኦም እውን ክንፀሪ ንምንታይ ምንቲ ዓድና ሓቢርና እተን ጓሓፋት ናቶም እውን ክፅረጋ ብኣና ንጀምር። ያው ናይ ካልኦት እውን ክዕረ ኣለዎ እምበር በይንትና እውን ከም ዘለና ኢና ዓሪና ኣይኮነን። ሓደ ድኹም እንተልዩ ተታሒዝካ ኢኻ ትኸይድ። ግን እቲ ናትና ይጠቅም ምሳና ተኣሳሲሩ ዝለዓል ብዙሕ ስለ ዘሎ ንኣና ምፅራይ ነቲ ካሊእ እውን ምፅራይ ይሕግዝ። ልዕሊ ኩሉ እቲ ዝምድና ምዕሩይ እንተኾይኑ ብዙሕ ኢኻ ትሰርሕ። ፍትሒ እንተሃልዩ ፅባሕ ንፈትሖ ኢና ማለት እዩ። ስለዚ እዚ ናይቲ ሽግርስ ኣካል ኮይንና ኣለና ኢና ኢልና ኣብቲ ብሃገር እውን ናይቲ መፍትሒ ኣካል ድማ ክንከውን ንፅዕር ኣለና። ኣብቲ ናይ ብሓባር እውን ክንሰርሕ ኢና። እሺ።